66 ሓዲስ ናይ الإمام البخاري رحمه الله تعالى ካብ መጽሓፍ ናቱ ኣሓዲስ ናይ ሰይድና ሙሓመድ صلى الله عليه وسلم ነንብብ ኣለና። ይብል الإمام البخاري كما هو موضح عندكم في الشاشة، كتاب العلم، باب من قعد حيث ينتهي به المجلس. قال: حدثنا إسماعيل قال: حدثني مالك عن إسحاق بن عبد الله بن أبي طلحة أن أبا مرة مولى عقيل بن أبي طالب أخبره عن أبي واقد الليثي أن رسول الله صلى الله عليه وسلم بينما هو جالس في المسجد والناس معه إذ أقبل ثلاثة نفر، فأقبل اثنان إلى رسول الله صلى الله عليه وسلم وذهب واحد. قال: فوقفا على رسول الله صلى الله عليه وسلم، فأما أحدهما فرأى فرجة في الحلقة فجلس فيها، وأما الآخر فجلس خلفهم، وأما الثالث فأدبر ذاهبا. فلما فرغ رسول الله صلى الله عليه وسلم قال: ألا أخبركم عن النفر الثلاثة؟ أما أحدهم فآوى إلى الله فآواه الله، وأما الآخر فاستحيا فاستحيا الله منه، وأما الآخر فأعرض فأعرض الله عنه. እዚ ሓዲስ እዚ ክቡራት ሰማዕትና ይብሉ፣ ሰይድና ሙሓመድ صلى الله عليه وسلم وهو يعني في مجلس ኮፍ ኢሎም ከለዉ ሰይድና ሙሓመድ صلى الله عليه وسلم ሰለስተ ሰባት وهو جالس في المسجد ሰለስተ ሰባት መጺኦም። فأقبل اثنان ክልተ እንዳጎየዩ ናብ ሰይድና ሙሓመድ صلى الله عليه وسلم መጺኦም። እቲ ሳልሳይ ከይዱ ኣይኣተወን ኣብ መስጊድ ወይ ኣብቲ ቦታ ኮፍ ኣይበለን፣ ወጺኡ። فوقفا على رسول الله صلى الله عليه وسلم እቶም ክልተ ጠጠው ኢሎም ኣብቲ ሓልቃ ወሓደ ካብኣቶም ቦታ ረኺቡ ኮፍ ኢሉ። እቲ ሓደ ብድሕሪኡ ኮፍ ኢሉ። ወኣማ እቲ ሳልሳይ ከይዱ። ሕጂ ሰይድና ሙሓመድ صلى الله عليه وسلم ዘረብኦም ምስ ወድኡ፣ ክነግረኩም ዶ ብዛዕባ እዞም ሰለስተ ሰባት እንዳተዛረብኩ ከለኹ ድመጹኒ? እቲ ቀዳማይ ናብ ረቢ ዝቐረበ፣ ረቢ ድማ سبحانه وتعالى ናብኡ ቀሪቡ። እቲ ካልኣይ ሓፊሩ ኮፍ ዝበለ፣ ረቢ ድማ ካብኡ ሓፊሩ። እቲ ሳልሳይ ሕቑኡ ሂቡ ዝኸደ ኸኣ፣ ረቢ ድማ سبحانه وتعالى ግልጽ ኣይበሎን፣ ሕቑኡ ኸኣ ሂብዎ። ሕጂ እዞም ሰለስተ ሰባት እዚኣቶም ብዛዕባኦም ሰይድና ሙሓመድ صلى الله عليه وسلم ከምዚ ገይሩ ዛንታ ሂብና። እዚ ዛንታ እዚ ኣብ كتاب العلم باب من قعد حيث ينتهي به المجلس ተዛሪቦምና الإمام البخاري። مجالس الذكر ሰይድና ሙሓመድ صلى الله عليه وسلم ትምህርቲ ክህቡ እንከለዉ ኣብ መስጊድ እዮም ጀሚሮም። ቀደም መስጊድ ኣይነበሮምን። ኣብ ዳር ኣልኣርቀም እብን ኣቢ ኣልኣርቀም ተባሃለ ሰሓቢ ኣብ ገዝኡ ተኣኪቦም ደርሲ ህቡ ነይሮም። ስብሓንላህ፣ ንምንታይ ኣብ ገዝኦም ደይሃቡ ሰይድና መሓመድ? እዚ የተሓሳስበካ። ምናልባት ኣይክእሉን ነይሮም ይኾኑ፣ ምናልባት እቲ ገዛ ብዋልድ በንስቲ መሊኡ ኸውን። ምናልባት እውን እቲ ገዛ ናይ ሰይድና መሓመድ ሰለላሁ ዐለይሂ ወሰለም ጥሙት እዩ። ኩፋር ቁረይሽ ይርእዎ ነይሮም፣ ክኣትውን ክወፅእን ይራቕብዎ ነይሮም። ስለዚ ኣብቲ ቦታ ኣብቲ ገዛ ተኣኪቡ ገላ ክገብር ኣይጥዕምን እዩ። ስለዚ ርሕቕ ዝበለ ኣብ ልቦም ወይ ኣብ ሓሳባቶም ዘይመፅእ ገዛ ክኸውን እንከሎ ዝበለፀ እዩ። ስለዚ ዳር ኣልኣርቀም እብን ኣቢ ኣልኣርቀም ኣብ ትሕቲ ጎቦ ናይ ኣቢ ቁበይስ እዩ ነይሩ ገዝኡ። ወገዛ ናይ ሰይድና መሓመድ ሰለላሁ ዐለይሂ ወሰለም ፊ በይነ ሰፋ ወልመርዋ እዩ ነይሩ። ገዝኦም ናይ ኸዲጃ፣ ገዛ ናይ ኸዲጃ። ወብቕድሚኡ ከዓኒ ንሽዑ እዮም ምስ ተመርዕዋ እዮም ጀሚሮም። ፈቲ ገዛ ናይ ኸዲጃ ረዲየላሁ ዐንሃ ወኣርዳሃ ኣብ መንጎ ሰፋ ወመርዋ እዩ ነይሩ። ሕጂ እውን ዝኾነ ዛኢር ዝኸደ መክተበት መካ ልሙከረማ ትበሃል፣ እሱ እዩ ገዛ ናይ ሰይድና መሓመድ ዓለይሂ ሰላቱ ወሰላም ነይሩ። ነዚ ጠብዓን መንግስቲ ስዑድያ ብዙሕ ተቃዊማቶ፣ ክተፍርሶ ኣይከኣለትን። እቶም ሱፍያ ብዙሕ ተቃዊሞም፣ እዚ ክተርፍ ኣለዎ፣ ገዛ ናይ ሰይድና መሓመድ መዘከርታ ክኾነና ምእንትን። ወመንግስቲ ስዑድያ ከዓ እዚ ከም በረካ ጌርኩም ከይትወስድዎ ምእንትን ኣብኡ ከይዱ ሰብ ከይሰግድ ረክዓተይን፣ ብሰይድና መሓመድ ተሓደሩ እናተወከሉ ኢሎም ብሽርክ ንኸይወድቁ ብጣዕሚ ይኽልክሉ ነይሮም። ዝኾነ ኮይኑ ነቲ ኩሉ ኣታር ከምቲ ምልክት ዝበሃል ኣፍሪሶም እዮም። እንትርፊ ገዛ ናይ ሰይድና መሓመድ ሰለላሁ ዐለይሂ ወሰለም ላኪን ተሪፉ ማለት እዩ። ገዝኦም ክትኣትው እንድሕር ደሊኻ ንሰይድና መሓመድ መክተበ ኣልመካ ልሙከረማ ትበሃል ኣብ መንጎ ሰፋ ወመርዋ ንበይና ኢኻ በላሶ እያ፣ ንበይና ኣብኡ ተሪፋ ኣላ። ካልእ ኩሉ ፈሪሱ እዩ። ፈሕጂ ሰይድና መሓመድ ትምህርቲ ክህቡ እንከለዉ ንሰሓባ ተሓቢኦም ኣብ ዳር ኣልኣርቀም እብኒ ኣቢ ኣልኣርቀም ይህቡ ነይሮም። ዳር ኣልኣርቀም እብኒ ኣቢ ኣልኣርቀም። ወዚ ጎበዝ እዚ ስብሓንላህ ይብሉ ዑለማ ኣብ መንጎ 17 ክሳዕ 20 ገለን እዩ ዕድሚኡ ነይሩ። ንእሽተይ ሻብ። ረአቲ ሃይማኖት ናይ እስልምና መብዛሕቶም ብኡ ዝኣመኑ መንእሰይ እዮም። መንእሰይ ኣረጊት ብስሁል ኣይኣምንን እዩ። ኣረጊት ሰብኣይ ብስሁል ኣይኣምንን እዩ። ናይ ኣቦታትና ገዲፍና ከመይ ጌርና ናብ ካልእ ክንኣቱ እዩ ዝብል። ላኪን ንእሽተይ እንድሕር ኮይኑ ልቡ ጽፉፍ፣ ሓሳባቱ ጽፉፍ፣ ዝፈርሖ የብሉ፣ ዝገድፎ ነገር የብሉ፣ ብዙሕ ገንዘብ የብሉ፣ ትረኽቦ ገና እዩ ብስምላህ ኢሉ ክጅምር። ስለዚ ሓቂ እንድሕር ረኺቡ ነቲ ሓቂ ኣይነጽጎን እዩ። ብድሕሪ እዚ ሰይድና መሓመድ ሰለላሁ ዐለይሂ ወሰለም ንመዲና ሙነወራ ምስ ተጓዓዙ ኣብ መዲና ሙነወራ መስጊዶም መስሪሖም። ኸላስ እቲ መስጊድ እሱ እዩ ነይሩ ቤት ትምህርቲ። መስጊድ ናይ ሰይድና መሓመድ ሰለላሁ ዐለይሂ ወሰለም ክምህሩ እንከለዉ ኣብ መስጊድ እዮም ዝምህሩ ነይሮም። ሓንሳብ ገለ ነገር ኣድላይ ክኸውን ከሎ ንቢላል ይብልዎ፣ "ኣሰላቱ ጃሚዓ" ኢልካ ጸውዓለይ ሰብ። ፈቢላል "ኣሰላቱ ጃሚዓ፣ ኣሰላቱ ጃሚዓ" ኢሉ ይጽውዖም ይመጹ። ፈሰይድና መሓመድ ዓለይሂ ሰላም ይነግሩ ነይሮም ሓድሽ ትምህርቲ ዝወረደ። ሓንሳብ ሓንሳብ ከኣ ድሕሪ ሰላት ፈጅር፣ ድሕሪ ሰላት ፈጅር ኮፍ ኢሎም ከኣ የዕልሉ ምስ ሰሓባ፣ ወትምህርቲ ኸዓ ምህሩ። ወሓደ ግዜ ሰይድና መሓመድ ሰለላሁ ዐለይሂ ወሰለም ነዊሕ ትምህርቲ ሂብዎም። ብድሕሪ ፈጅሪ ዝጀመሩ፣ ዙህሪ ሰጊዶም ቀጺሎም፣ ዓስሪ ሰጊዶም ቀጺሎም፣ መግሪብ ሰጊዶም ቀጺሎም። ደውራ ሙከሰፈ ማለት እዩ እዚ። ደውራ ሙከሰፈ። ከምዚ ገይሮም ናይ ኣዱንያን ናይ ኣኽራን ዘሎ ትምህርቲ ነጊሮም ንሰሓባ ማለት እዩ። ሓንሳብ ሓንሳብ ከዓ ጋሻ ክመጽእ እንከሎ ሰይድና መሓመድ ሰለላሁ ዐለይሂ ወሰለም ሰብ ጸዊዖም ከዓ ስምዑ እዚ ጋሻ እዚ እንታይ ይብል ኢሎም ከዓ ነግሩ። እዚ ከዓ ከምቲ ተሚም ኣዳሪ ረዲየላሁ ዐንሁ ወኣርዳሁ ብዛዕባ ናይ ደጃል ኣልኣዕወር ኣብ ባሕሪ ምስ ረኣዮ፣ ወኣነ ከምዚ ርእየ እየ ኢሉ ንሰይድና መሓመድ ክነግር ምስ መጸ፣ ሰይድና መሓመድ እምበኣር፣ እዚ ቃል እዚ ዝበልካዮ ክትደግሞ ኢኻ ኣብ ቅድሚ ሰብ ኢሎም ንሰብ ኣኪቦም ደጊሞሞ። ወካብቲ ኒዕማ ረቢ ድማ ዝሸረዓልና ከዓ ኹጥበት ኣልጁምዓ። ኹጥበት ኣልጁምዓ፣ ጅምዓት ጅምዓት ከዓ ንሰብ ምእንትን ክመሃር፣ ዝተረኸበ ኣብ መንጎ ነገር ምእንትን ኢስላሕ ክግበር፣ ፈቲ ኹጥበት ኣልጁምዓ ምስቲ ዋቅዕ ናይ ህዝቢ ኢኻ ትዛረብ። እቲ ህዝቢ እንድሕር ሓደ ነገር ጌጋ ተጋግዩ፣ እዚ ጌጋ እዩ፣ እዚ እቲ ምእራም ትብል። እቲ ህዝቢ ድማ ሓደ ጽቡቕ ነገር እንድሕር ገይሩ፣ እወ ዝገበርኩሞ እዚ ረቢ ዝፈትዎ ስራሕ እዩ፣ ረቢ ከም ዝብል፣ ረሱል ከም ዝብሉ ኢልካ ኸዓ ነቲ ሰብ ተደሳድሶ። ፈእዚ እዩ እቲ ዛንቶም ናይ ሰይድና መሓመድ ሰለላሁ ዐለይሂ ወሰለም ኣብ ትምህርቲ ክምህሩ እንከለዉ። ምን ክቱር እቲ መስጊድ ናይ ሰይድና መሓመድ ቤት ትምህርቲ ብምዃኑ ነፍሲ ወከፍ እውን መደቀሲ እዩ ነይሩ። ፈቶም ድኻታት ሙሃጅሪን ካብ መካ ሙከረማ ዝመፁ ቦታ ዘይነበሮም፣ ዕርክነት ወሓው ከዓ ደይረኸቡ ካብ ደቂ ኣንሳር ኣብ መስጊድ ይድቅሱ ነይሮም። ቁፅሮም 70 ሰሓቢ። ሓደ ካብኣቶም ኣቡ ሁረይራ፣ ሓደ ካብኣቶም ዓብዱላህ ብን መስዑድ፣ ሓደ ካብኣቶም ኣቡ ሙሳ ኣልኣሽዓሪ። እዚኣቶም ኩሎም እቶም ዓበይቲ መማህራን ኮይኖም ተረኺቦም። ለኣኑ መብዛሕትኡ ግዜ ምስ ሰይድና መሓመድ ሰለላሁ ዐለይሂ ወሰለም ኮፍ ስለ ዝብሉ። እቶም ገሊኦም ሰሓባ፣ ነጋዱ ዝነበሩ ኣብ ንግደቶም ይኸዱ፣ ሓረስቶት ዝነበሩ ከዓ ኣብቲ ሕርስነት ናቶም፣ ሕርሻ ናቶም ይኸዱ። ጓሳታት ከዓ ዝነበሩ ኣጣል ዝጓስዩ፣ ከዓኒ ናብ ጓሳታት ናብቲ ኣጣሎም ይኸዱ። ከምዚታት እዮም ነይሮም። ልክዕ ከምዚ፣ ሎሚ ወዲ ሰብ፣ ካብ ስርሑን ናብ ገዝኡን ዝኸይድ፣ ነይሩ እዩ በቲ እዋን እቲ፣ ስራሓት እውን ይብለኩም። ኩሎም ኣይኮኑን ኮፍ ኢሎም ኣብ መስጊድ ኣትዮም ቁርኣን ዝቐርኡ ዝበኽዩ፣ ዝሰግዱ ይኮኑን። ላ፣ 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 ሰርሑ ነይሮም። ስርዓት ስርሖም ይኸዱ ነይሮም። ይፅዕሩ ነይሮም ንቤተሰቦም፣ ከምኡ እዮም ነይሮም ይብለኩም። ሕጂ፣ እዚኣቶም 70 ሰሓቢ ዝበልኩኹም ብጣዕሚ ንሰይድና መሓመድ ኩሉ ሻዕ ስለ ዝረኽብዎ ኣብታ መስጊድ ይብሉ ነይሮም። ገሊኦም ሰባት ድማ መሳጊድ ርሑቕ እንከለዎም ኸበር ንሰይድና መሓመድ ክሰምዑ ኢሎም ሰጊዶም ኣብ መስጊዶም እንዳጎየዉ ኣብ መስጊድ ሰይድና መሓመድ ዓለይሂ ሰላቱ ወሰላም ከዓ ይሰግዱ ነይሮም። ብኸምዚ ይወርድ ነይሩ እቲ ትምህርቲ ካብ ረብል ዓለሚን ስብሓነ ወተዓላ ናብ ሰይድና መሓመድ፣ ካብ ሰይድና መሓመድ ከዓ ንሰሓባ። ከምኡ እውን ሰይድና መሓመድ ሰለላሁ ዐለይሂ ወሰለም፣ እቲ ትምህርቲ እውን ክህቡ እንከለዉ ሓንሳብ ኣብ መንገዲ ይህቡ። መንገዲ እንከለዉ ሹቕ ድሕሪ ወሪዶም፣ ያ ማዕሸራ ቱጃር፣ ያኒ፣ የጠንቀቁ፣ ኣቱጃሩ ፉጃር ኢላ መን በረ ወሰደቅ ይብሉ ነይሮም። ከምኡ እውን ሹቕ ድሕሪ ወሪዶም ይብሉ፣ መን ገሸና ፈለይሰ ሚና። እዚ ከዓ ትምህርቲ እዩ። ወሓደ ግዜ ኣብ ሹቕ ከለዉ እውን ሰይድና ቢላል ተምሪ ይምፅእሎም። እዚ እንታይ እዩ እዚ ተምሪ እዚ? ብተምሪ ሓደ ርብዒት፣ ሓደ ርብዒት፣ ክልተ ርብዒት ወይ ብክልተ ርብዒት ገይረሲ ሓደ ርብዒት ዓዲገ። እንታይ እቲ ክልተ ርብዒት? ያኒ ክልተ ሳዕ፣ ሳዕ ርብዒት እዩ ዝበሃል መስለኒ። ሳዕ፣ ክልተ ሳዕ ሲ ሕማቕ ተምሪ ብሓደ ሳዕ ፅቡቕ ተምሪ ይዕድግ ኢሎም። ሰይድና መሓመድ ዓለይሂ ሰላቱ ወሰላም ኢሎሞ፣ ኣወሂ፣ ኣወሂ፣ ዓይኑ ሪባ፣ ዓይኑ ሪባ ኢሎም። እዚ ብጣዕሚ ሪባ እዩ። እዚ እዩ ዝሓረጣ። ከመይ ጌርካ ክልተ ርብዒት ብሓደ ርብዒት ትዕድግ? እዚ ሪባ እዩ። ተምሪ ከምዚ ጌርካ ከተብል ሪባ። እንታይ ደኣ ክገብር? እወ፣ እተን ክልተ ርብዒት ብገንዘብ ሽጠን። በቲ ገንዘብ ጌርካ ከዓ ተምሪ ፅሩይ ዓድግ ኢሎም ኣረዲኦሞ ሰይድና መሓመድ። እዚ ከዓ ትምህርቲ እዩ። ወሃከዛ ሰይድና መሓመድ ሰለላሁ ዐለይሂ ወሰለም ኣብ ሹቕ ይምህሩ፣ ኣብ ገዛ ይምህሩ፣ ኣብ መስጊድ መብዛሕቱ ትምህርቲ ከዓ ኣብ መስጊድ ይምህሩ ሰይድና መሓመድ ሰለላሁ ዐለይሂ ወሰለም። ሊዛሊክ እቶም ኩፋር እንታይ ኢሎም? وقالوا ما لهذا الرسول يأكل الطعام ويمشي في الأسواق። ያኒ ሲ ልኡኽ ረቢ እንተኮይኑስ ኣብ ሓደ ቦታ ከም ንጉስ ኮፍ ኢሉስ ክምህር እዩ ዝግባእ እምበር ኣብ ኩሉ ከም ሰቡ ክኸይድ፣ ክበልዕ፣ ክሰቲ፣ ስቤዛ ክገብር፣ ኣንስቲ ክምርዓው፣ ክወልድ፣ እዚ ኣይግባኦን እዩ ኢሎም ነቐፌታ ሃቦም። እዚ ከዓ ካብቲ ድንቁርና ናቶም እዩ። ንምንታይ ኢና ንረቢ ስብሓነ ወተዓላ ከማና ሰብ ደኣሉ ክልእኽ ኣለዎ እምበረይ፣ ምእንቲ ንሕና ንዕኡ ርኢና፣ እቲ ኣምልኾት ናይ ረቢ ክንህብ ከለና፣ ያኒ ጽፉፍ ወቅኑዕ ብሓቂ መርትዖ ዘለዎ ክኸውን እንከሎ፣ ወዲ ሰብ ክኸውን ኣለዎ ከማኻ። إنما أنا بشر مثلكم يوحى إلي። ተፈላለየና ኣብ መንጎና ኣብ መንጎ ሰይድና መሓመድ፣ ኣን ሰይድና መሓመድ ሰለላሁ ዐለይሂ ወሰለም ልኡኽ ናይ ረቢ እዮም። ወሒ ወርዶም፣ ወሒ፣ ያኒ ዘረባ ቁርኣን ናይ ረቢ ስብሓነ ወተዓላ ወርዶም ማለት እዩ። ሕጂ እዚ እቲ ኣገባብ መእተዊ ናብዚ ሓዲስ እዚ ክንሸርሕ እንከለና፣ ከምዚ ገይሮም እዮም ዝምህሩ ነይሮም፣ ሰይድና መሓመድ ሰለላሁ ዐለይሂ ወሰለም። ሓንሳብ ሓንሳብ እውን ይዕደሙ፣ ኣብቲ ተዓደምዎ ቦታ እውን ትምህርቲ ህቡ። እቲ ሓዲስ ሸፋዓ፣ ሓዲስ ሸፋዓ ነዊሕ፣ የውም ኣልቅያማ ደቂ ሰብ ክእከቡ እዮም ኣብ ኣርድ ኣልማሕሸር። ኣብኡ ድማ 50,000 ዝኾነ ዓመት ጠጠው ኢሎም ክጽበዩ እዮም። ዳሕራይ እቲ ሰብ ይኺድ፣ ንምንታይ ዘይንልምን ንረብ ኣልዓለሚን፣ ንምንታይ ሲ ውሕስነት ዘይንርኢ ኢሎም ናብ ኣደም ይኸዱ። ካብ ኣደም ናብ ኢብራሂም፣ ካብ ኢብራሂም ናብ ኑሕ፣ ካብ ኑሕ ናብ ሙሳ፣ ካብ ሙሳ ናብ ዒሳ። እዚ ሓዲስ እዚ ኣብ መኣዲ ተቐሪቦም ከለዉ ሰይድና መሓመድ ዓለይሂ ሰላም ተዛሪቦም። ፈነሐሰ ነሕሰተን፣ ሓንቲ ዓጽሚ ኣልዕል ኣቢሎም ሓንሳ ምስ በልዑ እዚ ሓዲስ እዚ ተዛሪቦም። ወዚ ኸዓ ይርድኣካ እኑ ምን ሱና ክተዕልል እዩ ዝግብኣካ ኣብ ብልዒ። ያኒ ሓንቲ ኩላሶ ትበልዕ፣ ሓንቲ ኩላሶ ኸዓ ተዕልል፣ ከምዚ እናገበርካ እዩ። ፈሰይድና መሓመድ ሰለላሁ ዐለይሂ ወሰለም ከምዚ ገይሮም ትምህርቲ ይህቡ ነይሮም። ከምኡ እውን ኣብ ገዝኦም ክንደይ ትምህርቲ፣ ኣገባብ ናይ ስድራ ቤት፣ ምስ ኣንስቶም ከመይ ገይሮም የዕልሉ ነይሮም ሰይድና መሓመድ ሰለላሁ ዐለይሂ ወሰለም፣ ነብሶም ከመይ ገይሮም ይሕጸቡ ነይሮም ናይ ጀናባ፣ ከምኡ እውን ኣጋይሽ እንድሕር ደኣ መጺኦሞም ከመይ ገይሮም ይቕበልዎም ነይሮም፣ ከመይ ገይሮም የፋንዎም ነይሮም። ሰበይቲ እንድሕር መጺኣቶም ጥራሓ ኮይና ከመይ ገይሮም፣ ያኒ፣ ይገንሕዋ ነይሮም፣ ከመይ ገይሮም ይምህርዋ ነይሮም። ሰበይቲ ብዛዕባ ናይ ወርሒ ኣበባ እንድሕር ተዛሪባ ከመይ ገይሮም ይምህርዋ ነይሮም፣ እንታይ መጽናዕቲ የረድእዋ ነይሮም። ወኩሉ እዚ ሓታ ኣገባብ ጸወታ ድዮም ዝብልዎ ዋላ እንታይ እዩ ዝብልዎ፣ እዚ ናይ ጅማዕ እውን ኩሉ ምሂሮምና ሰይድና መሓመድ ሰለላሁ ዐለይሂ ወሰለም። እዚ ጥራይ እውን ኣይኮነን። ቀልቀል ክኸዱ እንከለዉ ሰይድና መሓመድ ሰለላሁ ዐለይሂ ወሰለም ከመይ ገይሮም እቲ ቀልቀል ማይ ሒዞም ክኸዱ እንከለዉ፣ እምኒ ክንደይ ቁፅሪ ከም መመሰጉታ ክማሰጉ እንከለዉ፣ ወዲ ሰብ ከመይ ገይሮም ከም ድማሶግ፣ ማይ ከ እንታይ እዩ ሕክሙ፣ ብዓፅሚ ክልኩል ከም ምዃኑ ምሙሳግ፣ ብእኽሊ ክትማሰግ ከለኻ ክልኩል ከም ምዃኑ፣ ፅፉፍ ጣህር ክትከውን ከም ዝግብኣካ፣ ኩሉ እዚ ምሂሮምና ሰይድና መሓመድ ሰለላሁ ዐለይሂ ወሰለም። ኢዘን እቲ ትምህርቲ ቀንዲ ኣብ መስጊድ እዩ። ወላኪን ከኣ ሰይድና መሓመድ ክኸዱን ክመፁን ኣፎም ኩሉ ትምህርቲ እዩ ነይሩ። ሊዛሊክ ዑለማ ነቲ ኣሓዲስ ናይ ሰይድና መሓመድ ሰለላሁ ዐለይሂ ወሰለም ምስ ኣከቡ ክንደይ ወፂኡ? 114,000ን ገለን ሓዲስ ዝበልዎ ሰይድና መሓመድ ሰለላሁ ዐለይሂ ወሰለም። እዚ ኸዓ ብዱን ሙከረር ማለት እዩ። 114,000፣ 114,000 ሓዲስ ናይ ሰይድና መሓመድ ሰለላሁ ዐለይሂ ወሰለም። እዚታት ኩሉ ኣኪቦሞ ሰይድና መሓመድ፣ ኣኪቦሞ ፈላጣት ካብ ኩሉ መጻሕፍቲ ማለት እዩ። ካብ ሰሒሕ ኣልቡኻሪ ወሙስሊም፣ ኣቡ ዳውድ፣ ትርሚዚ፣ ነሳኢ፣ እብን ማጃ፣ ሙወጣእ ማሊክ፣ ኢማም ኣሕመድ፣ እዚ ኩሉ ኣኪቦም፣ ኣብዚ ኩሉ ኣጽፊፎም ኣጽርዮም 114,000ን ገለን ዝኸውን ሓዲስ ናይ ሰይድና መሓመድ ሰለላሁ ዐለይሂ ወሰለም። ወኣጽፊፎም ድማ፣ ኣጽፊፎም ከዓ ካብ 114,000ን ናብ 14,000 ጥራይ ወሪዶም። ኩሉ ትክራር ስለ ዝኾነ ዝተፈላለየ ኣይኮነን፣ ስለ ዝተደጋገመ ሽሙ። 14,000 ሓዲስ ናይ ሰይድና መሓመድ ዓለይሂ ሰላም ዝበልዎ ማለት እዩ ትምህርቲ። ሕጂ እዚ ኣሓዲስ እዚ ምስቲ ቁርኣን ኣቕሪብካ፣ መዓስ ወሪዱ እዚ፣ መዓስ ተዛሪቦም እዚ ኢልካ ተዝዝውተር ሰብ ምፈለጠ ነይሩ። ልኡኽ ናይ ሰይድና መሓመድ ዓለይሂ ሰላም መዓስ እዮም እዚ ዘረባ እዚ ኢሎም፣ ኣበየናይ ግዜ እዩ፣ እንታይ እዩ ሰበቡ ኢሉ ሰብ ምተምሃረ ነይሩ። እወ፣ ሰብ ምተምሃረ ነይሩ። ስለዚ ፈዕለም ኣነሁ ላ ኢላሃ ኢላላህ ወስተግፍር ሊዘንብክ እንድዩ። እቲ ትምህርቲ ግዴታ ክኸውን ወዲ ሰብ ክመሃር ኣለዎ። ቁርኣን ክሓፍዝ ኣለዎ። ፍቅህ ክመሃር ኣለዎ። ከመይ ገይሩ ከም ዝሰግድ፣ ከመይ ገይሩ ዘካት ከም ዘውፅእ፣ ከመይ ገይሩ ከም ዝፀውም ክመሃር ኣለዎ። ክመሃር ኣለዎ። ድሕሪ ተማሂሩ ረቢ ፈትዎ፣ ወቲ ስርሑ ኩሉ ጽፉፍ ጽሩይ ይኸውን። ከይተማሃረ ላኪን ኣምልኾቱ እንድሕር ድሂቡ፣ ርበማ ረቢ ኣይቅበለሉን። እቲ ገሊአን ኣዴታት ትብላ፣ ኣይ፣ ኣይ፣ ረቢ ልቢ እዩ ዝርኢ፣ ልቢ እዩ ዝርኢ፣ ናይ ካልእ ኣይኮነን። ወላኪን ልቢ ክርኢ እንከሎ ክቡር ጎይታ ኣገባብ እውን ይርኢ እዩ። ከመይ ጌርካ ከም ትፈትዎ፣ ከመይ ጌርካ ኣምልኾትካ ከም ትህቦ ክትመሃር ኣለካ። ስለዚ እዩ ረቢ ልኡኻት ሰዲዱ። ንምንታይ ተሰዲዶም በዓል ሰይድና መሓመድ ሰለላሁ ዐለይሂ ወሰለም? ንምንታይ ተሰዲዶም በዓል ሙሳ ወዒሳ? እዚኣቶም ኣገባብ፣ ሊኩልን ጀዓልና ሚንኩም ሽርዓተን ወሚንሃጃ። እምበኣር፣ እዚ እቲ መእተዊ ናብቲ ሓዲስ። ሕጂ እቲ ሓዲስ ሰይድና መሓመድ ሰለላሁ ዐለይሂ ወሰለም ኮፍ ኢሎም እንዳመሃሩ እንከለዉ፣ ሰለስተ ሰባት ብደገ መጺኦም። ጠብዓን መስጊዶም ሰይድና መሓመድ ትፈልጥዎ ኢኹም፣ 70 ሜትሮ ናብ 33 ሜትሮ እዩ። እዋ፣ 70፣ እዋ፣ 70 ذراعا في 60 ذراع تقريبا እወኒ፣ 33 ሜትሮ ኣብ፣ ያኒ ኣብ 20 ሜትሮ ነይሩ መጀመርያ። ፈሰይድና መሓመድ ዓለይሂ ሰላቱ ወሰላም ክሰግዱ እንከለዉ ድሕሪኡ ከምቲ ቦታ ናይ መዲና ሙነወራ፣ ያኒ 500፣ 600 ኣቢሎም ዝሰግዱ ነይሮም ይኾኑ። እቲ መስጊድ ኣኑ ፈትዎ ነይሮም ሰይድና መሓመድ ምስኦም ክሰግዱ ክመሃሩ ምእንትን። ሕጂ እቲ ሰብ ሰጊዱ ንስርሑ ዝኸይድ ንስርሑ ክመሃር ዝደለየ ድማ ኮፍ ይብል። መን እዩ መምህር? ሰይድና መሓመድ ሰለላሁ ዐለይሂ ወሰለም። ያ ሰላም። ኮፍ ኢሎም ከለዉ እቲ መስጊድ ሰለስተ ማዕጾ ነይርዎ። ማዕጾ ብወገን ሰሜን፣ ማዕጾ ብወገን ምዕራብን ምብራቕን። ብወገን ደቡብ ካዕበ ሙሸረፋ እዩ ነይሩ። ቀደም ዓክስ ነይሩ። እዞም ሰባት እዚኣቶም ኣላሁ ኣዕለም በየናይ ማዕጾ እዮም መጺኦም። እዚ ተገለጸን ኣብ ሓዲስ። እትው ኢሎም ቅልቅል ኢሎም፣ ሰለስቲኦም ቅልቅል ኢሎም። ሕጂ ምስ ረኣዩ ሰይድና መሓመድ ምህር፣ እቶም ክልተ ናብ ሰይድና መሓመድ ቀሪቦም ጠጠው ኢሎም። እቲ ሳልሳይ ከይዱ። ሕጂ እዚ ነገር እዚ ዓብዪ ትምህርቲ እዩ። ወሰይድና መሓመድ ዓለይሂ ሰላቱ ሰላም ሓደ ካብቲ ኣገባብ ትምህርቲ ክህቡ እንከለዉ በቲ ዋቅዕ ተረኸበ ምሳሌ ይህቡ ነይሮም። ሓንቲ ሰበይቲ ግዜ غزوة بني مصطلق ይመስለኒ፣ ውግእ ተላዒሉ፣ እተቐተለ ተቐቲሉ፣ ዝሞተ ሞይቱ፣ ዝተማረኸ ተማሪኹ፣ ዝተኣሰረ ተኣሲሩ። ኣብ መንጎ እዚ ሕጂ ዕግርግር እንከሎ፣ ሓንቲ ሰበይቲ ከም ጽሉል ወዳ ትደሊ ነይራ። ከም ጽልልቲ ሰበይቲ ወዳ ትደሊ፣ ትደሊ፣ ትደሊ። ዳሕራይ ኣብ መንጎ ኣማዕድያ ሪኣቶ። እንዳጎየየት ከይዳ ሓቒፋ ኣጥቢባቶ። ፈሰይድና መሓመድ ዓለይሂ ሰላቱ ሰላም ትሪእዋ ዘለኹም ነዚ ሰበይቲ እዚኣ እንታይ ትገብር ኣላ ኢሎም ሪኦም ሰሓባ። እዚ ምስ ረኣዩ ኢሎም ሰይድና መሓመድ፣ ረበል ዓለሚን ስብሓነ ወተዓላ ካብዛ ሰበይቲ እዚኣ ዝያዳ ይርሕም ንሙእምን ካብቲ ንሳ ራሕማ ናታ ንወዳ ድሃበት። እዛ ሰበይቲ እዚኣ ከምዚ ገይራ ራሕማ ናታ፣ ርህራሄ ናታ ንወዳ ድሃበት፣ ብዝያዳ ረቢ ስብሓነ ወተዓላ ርህራሄ ናቱ፣ ራሕማ ናቱ ንወዲ ሙእምን ይህቦ ኢሎም ሰይድና መሓመድ። እዚ ትምህርቲ እዩ። ሰሓባ እዚ ክርእዩ ከለዉ ኣላህ እምበኣር ረቢ ረሒም እዩ ኢሎም ኣጸቢቖም ንጎይታ ይፈትዉ። ሃከዛ እዞም ሰባት እዚኣቶም ሕጂ ምስ ኣተዉ ሰይድና መሓመድ ዘረባኦም ምስ ዓጸዉ እንታይ ኢሎም? ርኢኹሞም ዶ እዞም ሰባት? ያኑ ምስ ኣተዉ፣ እቶም ሰባት፣ እቶም ሰሓባ ግልጽ ኢሎም ሪኦሞም እዮም። ግልጽ ኢሎም ንድሕሪት ሪኦም። ያላ ፈሪኦሞም እዮም። እማ ግልጽ ኢሎም ወእማ ኣማዕድዮም ወይ ኣብ ገጾም ነይሮም ይኾኑ። ኣልሙሂም ተራእዮም። ፈሰይድና መሓመድ ዓለይሂ ሰላቱ ወሰላም ርኢኹሞ ዶ? እቶም ክልተ ዝቐረቡ እቲ ቦታ ደልዩ ዝኣተወ ኣብ ማእከል ሓለቓ ቦታ ረኺቡ፣ ፈሰደ ፉርጀተን ኢልካ ቦታ እንታይ ይብሉ ሓበሻና? መኸርመዪ ዝረኸበሲ መሳፍሒ ስእነ ንብሉኻ። መኸርመዪ ዝረኸበስ መሳፍሒ ኣይስእንን። ሕጂ እዚ ሰሓቢ መኸርመዪ ረኺቡ፣ ፉርጃ፣ ወጀደ ፉርጀተን ፈሰዳ ኢልካ ኮፍ ኢሉ ኣትዩ መንጎኦም። እቲ ካልኣዩ ክኸይድ ኣይደለየን፣ ሓፊሩ። ትምህርቲ ኣሎ፣ ኣብ ቅድሚ ሰይድና መሓመድ ሰለላሁ ዐለይሂ ወሰለም፣ ወቃለ ኣላሁ ቃለ ረሱል እዩ ዝበሃል ዘሎ፣ ሓፊሩ ኮፍ ኢሉ። ኣማ እቲ ሳልሳይ ከይዱ። ፈሰይድና መሓመድ ኢሎም፣ እዚ ቦታ ረኺቡ ዝኣተወ፣ ኣዋ፣ ኣዋ ማለት ናብ ረቢ ተዓቂቡ ማለት እዩ። ረቢ ድማ ስብሓን ወተዓላ ኣዕቂብዎ፣ ተቐቢልዎ። ፈኣዋ፣ ፈኣዋ ላሁ ኢለይህ። እዚ ከዓ ቀሊል ኣይኮነን። ፈኣዋ ላሁ ኢለይህ ክብለካ ከሎ ረቢ ኣዕቂብዎ ኣሎ ማለት እዩ። ሪኹም? ሕጂ፣ እዚ ዓብዪ ዕድል እዩ። ከምዚ ክረክብ ከሎ ወዲ ሰብ ዓብዪ ዕድል ረኪቡ ኣሎ ማለት እዩ። ካብዚ ሕጂ ሕና እንታይ ንጥቀም? መጅልስ ዚክር እንድሕር ረኪብካ፣ ስራሕ እንድሕር ዘይብልካ ኮይኑ፣ መሽቁል እንድሕር ዘይኮንካ ኮንካ፣ ረጊፅካ ይትሕለፍ። ወለው ን1 ደቂቕ፣ ወለው ን2 ደቂቕ ኮፍ ምእንቲ እዚ ዕድል እዚ ንክትረክብ። ዋ፣ ሪኢኹም? ምእንትን እዚ ዕድል እዚ ንክትረክብ ኮፍ በል። ዋ፣ እቲ ካልኣይ ሓፊሩ። ከመይ ገይረ ሰይድና መሓመድ ሰለላሁ ዐለይሂ ወሰለም ኮፍ ኢሎም ከለዉ እንዳመሃሩሲ፣ ኣነስ ከመይ ገይረ ረጊፀ ዘኸይድ? ኣይትኸውንን እያ እዚኣ ኢሉ ኮፍ ኢሉ። እንታይ ኢሎም ሰይድና መሓመድ? እቲ ካልኣይ ድማ ሓፊሩ፣ ገዲፍና ከይከይድ፣ ረቢ ድማ ካብኡ ሓፊሩ ኢልካ። እዚ ረቢ ክሓፍር እንከሎ እንታይ ማለት እዩ? ረቢ ስብሓነ ወተዓላ ይሓፍር እዩ። ክቡር ጎይታ ካብ ዘሕፍር ነገር የሕፍሮ እዩ ክቡር ጎይታ። ወላኪን እቲ ምሕፋር ናይ ክቡር ጎይታ ከም ናህና ምሕፋር ኣይኮነን። ካብ ሓቂ ድማ ረቢ ኣይሓፍርን እዩ። إن الله لا يستحيي من الحق። ላኪን ካብ ደይ ሓቂ ተኮይኑ ረቢ ስብሓነ ወተዓላ ይሓፍር ማለት እዩ። ፈሰብ እዚ ሓፊሩ ኮፍ ስለ ዝበለ ረቢ ድማ ስብሓነ ወተዓላ ካብኡ ከዓ ሓፊሩ። ሕጂ እዚ ዓብዪ ብሻራ እዩ። ዓብዪ ብሻራ እዩ። ረበል ዓለሚን ካብ ባርያ ናቱ እንድሕር ዝሓፍር ተኮይኑ ላ ይምኪን ኣብ ጀሃነም ከጥብሶ፣ ላ ይምኪን ካብ ራሕማ ናቱ ከርሕቆ ኣበደን። ናብ ራሕማ ናይ ረቢ እንዲቀሪቡ ዘሎ፣ ረቢ ድማ ሓፊሩ ከዓ ብዝያዳ ናብቲ ርህርሀ ናቱ የቕርቦ ማለት እዩ። ኣማ እቲ ሳልሳይ ነፂጉ ዝኸደ፣ ሳልሳይ ነፂጉ ዝኸደ፣ እዚ ረበል ዓለሚን ስብሓነ ወተዓላ እወ ሕቑኡ ሂቡ ስለ ዝኸደ፣ ረቢ ድማ ስብሓነ ወተዓላ ገጽ ኣይሃቦን። فأعرضوا فأعرض الله عنهم ኢልካ። ነዚ ትምህርቲ እዚ ዝንዕቕ፣ ነዚ ትምህርቲ እዚ ደየኽብር፣ እዚ መጃልስ እዚ ረጊፅዎ ድሓልፍ፣ ትፈርሕ ኢኻ። ረቢ ስብሓን ወተዓላ እቲ ልቡ ከትም ክገብረሉ። እንታይ ማለት እዩ? وختم الله على قلوبهم ክብለካ ከሎ፣ نسأل الله العافية والسلامة፣ ሓቂ ከም ዘይቕበሉ፣ ንሓቂ ከም ዝጸልኡ፣ ኩሉ ሻዕ ምስ ሸይጣን ከም ዝኾኑ፣ ምስቶም ሸይጣውንቲ ከም ዝኾኑ እዩ ዝገብሮም። ሕጂ እዚ መጃልስ ዝክር ዋጅብ ድዩ ደኣ ኮፍ ክብል ሰብ? ላ፣ ዋጅብ ኣይኮነን። ላኪን ከምዚ ክትርኢ እንከለኻ፣ ድሕሪ ስራሕ ተደይብልካ፣ ወለው 5 ደጋይቅ፣ ወለው 10 ደጋይቅ ኮፍ በል። ስቕ ኢልካ ንጽግካ ኣይትኽድ፣ ምእንትን ልብኻ ከይቅየር። እስከ ኣብዚኣ 5 ደቂቕ ኮፍ ንበል በል። መሽቑል ተኾንካ፣ ስራሕ ተሊካ፣ ወይ እንድሕር ተጸሊእካ፣ ዑዙር ተሊካ፣ ምንም ሽግር የለን። ሓንቲ የብልካን። ኣነ ሰሓባ፣ ከምቲ ዝበልኩኹም፣ ሰሓባ ንገዛ ርእሶም ስግድ ኣቢሎም ገሊኦም ወፁ ነይሮም። ብድድ ኢሎም ከዱ። ገሊኦም ከማ ኣላሁ ኣዕለም ሱና ሰግዱ ወላ ኣይሰግዱን። ላኪን ንስኻ ናይ ብዝሒ ኢኻ ትዛረብ። መብዛሕቶም ሰሓባ ሱንኦም ሰግዱ ወጣኢዒን ወናብ ረቢ ዝቐርቡ ሰባት እዮም ነይሮም። ላኪን ሓደ ክልተ ከዓ ኣይተርፍን እዩ ነይሩ። ሕጂ ከምዚ ክትረክብ ከለኻ መጃልስ ዚክር ረጊዝካ ኣይትሕለፍ። በጃኻ ኮፍ በል፣ ወለው ን1 ደቂቕ፣ ወለው ን2 ደቂቕ፣ ምእንትን እዚ ዕድል እዚ ንኽትረክብ። እዚ እዩ ትምህርቲ ናህና ሎማዓንቲ። ረቢ ስብሓነ ወተዓላ ይቀበለልና ይቀበለልኩም። እዚ ሓዲስ እዚ ጠብዓን الإمام ኣልቡኻሪ ኣብ ክልተ ሰለስተ ቦታ ዘኪርዎ፣ ኣልኢማም ሙስሊም እውን ዘኪርዎ፣ ኣልኢማም ኣትርሚዚ እውን ዘኪርዎ፣ ኣልኢማም ማሊክ እብን ኣነስ ኣልኣስብሒ እውን ዘኪርዎ፣ ወልኢማም ኣሕመድ እብን ሓንበል ረሒመሁሙላህ ጀሚዓን። እምበኣር መጃልስ ዚክር ወዲ ሰብ ኮፍ ክብል ኣለዎ። ኣብ መጃልስ ዚክር ክንደይ ጥቕሚ እዩ ትረክብ። ሰብ ኮፍ ኢሉ ተዝመሃር ኣብዚ ደረጃ እዚ ኣይምበጻሕናን ነርና። ኣብ ኤርትራ ኣብ ክንደይ ነገራት ጽቡቕ ምኣተና ነርና። ለኣኑ ሰኣን ፍልጠት እዩ፣ ሰኣን ትምህርቲ እዩ ሰብ ኣብ ሕማቕ ነገር ዝወድቕ። ተዝመሃር ከምዚ ነገር እዚ ኣይምስተረኸበ ነይሩ ኣብ ዓድና። ስለዚ እቲ ቀንዲ ትምህርቲ እቲ ትምህርቲ ናብ ረቢ ዘቕርበካ እዩ። እቲ ቀንዲ ትምህርቲ ረቢ ይብል፣ إن هذا القرآن يهدي للتي هي أقوم كتاب أنزلناه إليك مبارك ليدبروا آياته أفلا يتدبرون القرآن أم على قلوب أقفالها. الحمد لله الذي أنزل على عبده الكتاب ولم يجعل له عوجا. الحمد لله الذي خلق السماوات والأرض وجعل الظلمات والنور ثم الذين كفروا بربهم يعدلون. وهكذا ረቢ ስብሓነሁ ወተዓላ ዓቢ ትምህርቲ ኣውሪዱልና፣ ولا تتخذوا آيات الله هزوا واذكروا نعمة الله عليكم وما أنزل عليكم من الكتاب والحكمة يعظكم به واعلموا أن الله بكل شيء عليم واتقوا الله ويعلمكم الله. يستفتونك قل الله يفتيكم في الكلالة إن امرؤ هلك ليس له ولد وهكذا. ቁርኣን ከሪም ኩሉ ትምህርቲ እዩ፣ ዘይውዳእ ትምህርቲ። ክሳዕ የውም ኣልቅያማ ሰብ ብቁርኣን ከሪም እንዳገንጸሉ፣ እንዳክተሸፉ፣ እንዳረኣዩ፣ ያኒ ክቡር ጎይታ ኢሉ፣ سنريهم آياتنا في الآفاق وفي أنفسهم حتى يتبين لهم أنه الحق። እቲ ትምህርቲ እንዳገፈሐ፣ እንዳወሰኸ፣ እንዳበለ እዩ ዝኸይድ። ቀደም ዘይፈለጥዎ ሎሚ ሰብ ፈልጦ ኣሎ። ቀደም ዘይተረድኦም ሎሚ ሰብ ይርድኦ ኣሎ። ናዓም፣ እዚ ኸዓ فضل الله يؤتيه من يشاء يختص برحمته من يشاء። ኩሉ ትምህርቲ ኣይኮነን። ብዘበን ሰይድና መሓመድ ሰለላሁ ዐለይሂ ወሰለም፣ ብዘበን ሰሓባ ይፍለጥዎ ኣይፍለጥዎ እንታይ ይብሉ ነይሮም? آمنا كل من عند ربنا፣ ኩሉ ተቐቢልናዮ ኣለና ይብሉ ነይሮም። ኩሉ በቲ ዝተረድኦም ይቕበሉ ነይሮም። ላኪን ማዕና ናቱ ሰፊሕ ስለ ዝኾነ፣ ገፊሕ ስለ ዝኾነ፣ እንዳተፈለጠ፣ እንዳተፈለጠ ብዝያዳ ኣብ ግዜና ተፈሊጡ ማለት እዩ። እወ፣ ሕጂ كاسيات عاريات ክብሉ ከለዉ ሰይድና መሓመድ ብዘመን ሰሓባ ኢሎም كاسيات بالنعمة عاريات من الشكر ኢሎም። ኣብ ሓንጎሎም ኣይመፀን። ንክመፅእ ግዜ ደቂ ኣንስትዮ ክዳና ከለዋ ፍርቂ ሰለፈን ተቐዲዑ፣ ፍርቂ ሰለፈን ከዓ ተኸዲኑ። እዚ كاسيات عاريات ክብሉ ከለዉ ሰይድና መሓመድ። ንሕና ሎሚ ስለ ዝረኣናዮ ተረዲእና። እቲ ኩሉ ተፋሲር ዝሃብዎ በቲ ልክዕ ተፍሲር ኣይኮነን። ወሃከዛ ድማ ኣብ ቁርኣን ከሪም ረቢ ስብሓነ ወተዓላ እቲ ዘድሊ ዘድሊ ዒባዳታት፣ ዘድሊ ዘድሊ እምነት፣ ዘድሊ ዘድሊ ኣገባብ ኩሉ ኣፍሊጦሞ እዮም ሰይድና መሓመድ ሰለላሁ ዐለይሂ ወሰለም። ላኪን ከኣ ብተወሳኺ ትምህርቲ ድማ ናይ ተክኖሎጂ ይኹን፣ ናይ መሬት ይኹን፣ ናይ ተኣሽሙ ይኹን፣ ረቢ ስብሓነ ወተዓላ ኣብዚ ግዜ እዚ ኣጸቢቑ የብርሃልና ኣሎ ንብለኩም። ለኣኑ እቲ ትምህርቲ ስለ ዝጋፍሐ፣ ኣገባብ ናይ ትምህርቲ ስለ ዝሃቦም ማለት እዩ። ዓላ ኩሊ ሓል ዘረባ ንውሕልኩም፣ እዚ እዩ ትምህርትና ሎማዓንቲ። ዕድመ ይገብረልኩም ክትመሃሩ፣ ከተንብቡ። ኣልሓምዱሊላህ፣ ረቢ ስብሓነ ወተዓላ ኩሉ ትምህርቲ ኣውሪድልና ኣሎ፣ ምሳና ኣሎ፣ ዝተሓበአ ነገር የለን። የውም ኣልቅያማ ተሓቢእና እዩ ኣይሰማዕናን ምእንቲ ከይንብል፣ ኣስላም ንኹን ክስታን ቁርኣን ከነንብብ ኣለና፣ ክንመሃር ኣለና። ኣስላም ንኹን ክስታን፣ ጽባሕ ንግሆ ኣይመጸናን፣ ጽባሕ ንግሆ ኣይነገሩናን ምእንቲ ከይበሃል፣ የውም ኣልቅያማ፣ ክስታን ናይ ዓድና እንድሕር ደኣ ኣብ ቅድሚ ረቢ ደው ተኢሎም፣ ንሕናሲ ዝመሃረና ሰብ የብልናን፣ ቅርኡ ቁርኣን ዝበለና ሰብ የብልና ከይትብሉ ንብለኩም ኣለና። ኣንብቡ። ቁርኣን ናይ እስላም ጥራይ ኣይኮነን፣ ቁርኣን ናይ ኩሉ እዩ። ኣንብብዎ፣ ፍለጥዎ፣ ትምህርቱን ማዕንኡን። ኣስላም እውን ግዴታ ኮነኩም፣ እዚ ቁርኣን እዚ ብትግርኛ ክትትርጉምዎ ግዴታ ኮነኩም። ተርጉምኩም ድማ ክትዘውትርዎ ኣለኩም። ጽባሕ ንግሆ ምእንቲ እዞም ክርስትያን ናይ ዓድና ኣብ ክሳድና ሒዞም ቅድሚ ረቢ እዚኣቶም ኣየፍለጡናን ኣይመሃሩናን ምእንቲ ከይብሉ፣ እዚ ኩሉ ክዝውተር ኣለዎ። اللهم هل بلغت، اللهم فاشهد. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. على نهج الرسول لنا مسير، وعند الله للساعي مصير. شغلنا عن طريقك يا حبيبا، فسيل الظيم في دمنا غزير.